بسم الله الرحمن الرحيم. الحمد لله رب العالمين. والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد. ክቡራት ተዓዘብቲ፣ ሎማዓንቲ ንዛረበሉ ብዛዕባ ናይ ሕጃብ እዩ። ሕጃብ ከኣ ረቢ ስብሓነሁ ወተዓላ ንሓንቲ እስላመይቲ ክትክደኖ ግድን ገይሩላ። እዚ ሕጃብ እዚ ጠብዓን ንምንታይ እዩ? እንድሕር ደኣ ሓንቲ እስላመይቲ ካብ ገዝኣ ወጺኣ ኣብ ደገ ትኽደኖ ክዳን ክኸውን እንከሎ፣ ወይ ድማ እዚ ሕጃብ እዚ እንድሕር ደኣ ኣብቲ ዘላቶ ቦታ ማሕረም ዘይኮኑ ናታ ዘለውዎ ቦታ እንድሕር ደኣ ኮይኑ፣ እዚ ብደገ ትኽደኖ ሕጃብ፣ ኣካላ ወይ ድማ ነብሳ ከይረኣይ ዝሽፍን ሕጃብ ይኸውን ማለት እዩ። እንታይ ማለት እዩ እዚ ሕጃብ እዚ? ኣብ መንጎኣን ኣብ መንጎ ጓናን ድኸድና ክዳን ማለት እዩ። እዚ ሕጃብ ተባሂሉ ይጽዋዕ። እዚ ሕጃብ እዚ ኩሉ ሰብ፣ ብዙሓት ኣሕዋትና እስላም ትርእየን ሕጃብ ተኸዲንና ይብላ። ግን እቲ ሕጃብ ኣብ ረቢ ስብሓነሁ ወተዓላ፣ እቲ ረቢ ስብሓነሁ ወተዓላ ሸርዒ ዝገበሮ፣ ከምኡውን ነቢ ዓለይሂ ሰላቱ ወሰላም ዝኣዘዙና ሸርዒ ክኸውን፣ እዚ ሕጃብ እዚ እንታይ ዓይነት ሕጃብ እዩ? እንታይ ዘማልአ ክኸውን ኣለዎ? እንታይ ሽሩጥ ዘለዎ ክኸውን ኣለዎ? እንታይ ቅድመ ኩነት ዘለዎ ክኸውን ኣለዎ? ጠብዓን ሕጃብ ኣሕዋተይ፣ ሕጃብ ተባሂሉ ንኽጽዋዕ ሸሞንተ ነገራት ዘማልአ ክኸውን ይግባእ። እዘን ሸሞንተ ነገራት እዚኣተን እንድሕር ደኣ ኣማሊኡ እዚ ሕጃብ እዚ፣ እቲ ረቢ ስብሓነሁ ወተዓላ ዝደለዮ ሸርዓዊ ሕጃብ ተኸዲና ትበሃል እዛ ጓል እዚኣ። ካብኣተን እንድሕር ደኣ ጎዲሉ ድማ ከንዲ እቲ ዘጉደለቶ ካብቲ ሕጃብ እቲ እንታይ ኮይኑ ኣሎ ማለት እዩ፣ ካብቲ ረቢ ስብሓነሁ ወተዓላ ዝደለዮ ጎዲሉ ይበሃል ማለት እዩ። እዚኣተን ከኣ ኣሕዋተይ እንታይ እየን? ቀዳመይቲ እንተነጽንዐን ንምንታይ? ኩላትና ኣሕዋትና፣ ኣዴታትና፣ ኣሓትና፣ ኩላተን እዚ ክኽደንኦ እንከለዋ እቲ ረቢ ስብሓነሁ ወተዓላ ዝደልዮ ሕጃብ ተኸዲነን ክብል ምእንቲ፣ ብፍልጠት ክገብሮ ምእንቲ። እዘን ሸሞንተ ነገራት እዚኣተን ኣሕዋተይ ከምዚ ዝስዕባ ይኹና። እታ ቀዳመይቲ ኣሕዋተይ እንታይ ክትከውን ይግባእ? ቀዳመይቲ ካብቲ ሕጃብ ኣን የኩን ሳትር ልጀሚዕ ኣልበደን፣ ንምሉእ ኣካል ናታ ዝኸድን ክኸውን ይግባእ እዚ ሕጃብ እዚ። ጠብዓን ምሉእ ኣካል ክብል እንከሎ ገለ ዑለማ እንታይ ኢሎም? ብጀካ እዛ ኢዳ እዚኣ ጉንቦ ኢዳን ገጻን ይብሉ። እዚ ጠብዓን ኺላፍ በይነ ኣህል ዕልም። ላኪን ምስዚ ኩሉ ኮይኑ ድማ እንድሕር ደኣ ሕጃብ ተኸዲና ተባሂላ እቲ ክኸውን ዝግባእ ከምዚ እዩ ክኸውን ዘለዎ። ወላ ገጻ እንድሕር ደኣ ትኸፍት ትርኢ ኮይና፣ እዞም ዑለማእ ዝበልዎ ገጸይ ድኸፍት እንድሕር ደኣ ትብል ኮይና፣ ጉንቦ ኢደይ ደውጽኤ እንድሕር ደኣ ትብል ኮይና፣ እዛ ሰብ እዚኣ እቲ ሕጃብ እቲ እንታይ ክመስል ይግባእ? ከምቲ ረቢ ስብሓነሁ ወተዓላ ዝኣዘዞ ክኸውን ይግባእ። ኣማ ኩሉ ኣካላ ተኸፊቱ፣ ገጻ ተኸፊቱ፣ ጨጉራ ፍርቂ ጨጉራ ወጺኡ እንድሕር ደኣ ትኸይድ ኮይና፣ እሞ ኣነ ናይቶም ዑለማእ ገጽ ይኽፈት እዩ ዝብሉ ናቶም ሒዘ እየ ዝኸይድ እንድሕር ደኣ ትብል ኮይና፣ እዚኣ ያኒ ብስምዒታ ትኸይድ ደኣ ዘላ እምበረይ በቲ ረቢ ስብሓነሁ ወተዓላ ዝኣዘዞ ትእዛዝ ኣይኮነትን ትኸይድ ዘላ እዛ ጓል እዚኣ። ስለዚ እታ ቀዳመይቲ እንታይ ክትከውን ይግባእ? ምሉእ ኣካል ናታ ዝኸድን ክኸውን ይግባእ እቲ ሕጃብ እቲ። ካልኣይቲ እንታይ ክትከውን ይግባእ? እዚ ሕጃብ እዚ ፈድፋድ ክኸውን ኣለዎ፣ ገፊሕ ክኸውን ኣለዎ። እንድሕር ደኣ ጸቢብ ኮይኑ፣ ነብሳ ኣካላ እንድሕር ደኣ ስእሊ ናይ ኣካላ ደውጽእ እንድሕር ደኣ ኮይኑ፣ እዚ ሕጃብ ተባሂሉ ኣይጽዋዕን እዩ። ዝኾነ ዓይነት ሕብሪ እንተለዎ፣ ጸሊም ይኹን ቀይሕ ይኹን፣ ዝኾነ ዓይነት ሕብሪ እንተለዎ፣ እቲ ተኸዲናቶ ዘላ እቲ ሕጃብ እዩ ትብሎ ዘላ። ድሕር ደኣ ገፊሕ ደይኮይኑ፣ እዛ ሰብ እዚኣ ሕጃብ ተኸዲና ኣይትበሃልን እያ። ሳልሳይ እንታይ ክኸውን ይግባእ? ረጒድ ክኸውን ኣለዎ። ያዕኒ እንታይ ክኸውን የብሉን? ረቂቕ ክኸውን የብሉን። ኣካላ ዘርኢ ክኸውን የብሉን። ወላ ገፊሕ ኮይኑ፣ ድሕር ደኣ ብማዕዶ ኣካላ ዝረኣይ እንድሕር ደኣ ኮይኑ፣ እዛ ሰብ እዚኣ እንታይ ኣይትበሃልን እያ? ሕጃብ ተኸዲና ኣይትበሃልን እያ። ራብዓይ እንታይ ክኸውን ይግባእ? እዚ ሕጃብ እዚ ኣላ የኩነ ሙበኸረን። እንታይ ክኸውን የብሉን? ጨና ድሕር ደኣ ተለኽያትሉ እዚ ሕጃብ እዚ ሕጃብ ተባሂሉ ኣይጽዋዕን እዩ እዚ ሕጃብ እዚ። ሓምሻይ እንታይ ክኸውን ይግባእ? እዚ ሕጃብ እዚ መላብስ፣ እዚ ሕጃብ እዚ መላብስ ናይ ደቂ ተባዕትዮ ክመስል የብሉን። ናይ ደቂ ተባዕትዮ መላብስ እንድሕር ደኣ ዝመስል ኮይኑ፣ እዚ መላብስ እዚ እንታይ ኣይኮነን ማለት እዩ፣ ወይ ድማ እዚ ተኸዲናቶ ዘላ ሕጃብ፣ ሕጃብ ተባሂሉ ኣይጽዋዕን እዩ። ሻውዓይ እንታይ ክኸውን ይግባእ? እዚ ክዳን እዚ ኣንላ የሽባህ መላብስ ኣልካፊራት፣ ናይተን ካፊራት ክዳን ክመስል ኣይግባእን። ድሕር ደኣ ናይተን ካፊራት ክዳን ድመስል እንድሕር ደኣ ኮይኑ፣ ናይቶም ብረቢ ስብሓነሁ ወተዓላ ዘይኣምኑ ሰባት ክዳን ድመስል እንድሕር ደኣ ኮይኑ፣ ዝኾነ ይኹን እቲ ክዳን እቲ ሕጃብ ተባሂሉ ኣይጽዋዕን እዩ። ሻምናይን ናይ መጨረሻን፣ እቲ ክዳን እቲ እንታይ ክኸውን የብሉን? ኣንላ የኩነ ዚነተን ፊ ነፍሲሂ፣ መልክዕ ክኸውን የብሉን። ገለ ኣሕዋትና ንርእየን እንታይ ይገብራ? ሕጃብ ተኸዲና ትበሃል፣ ዓባያ ተኸዲና ትበሃል፣ ላኪን እዚ ዓባያ እዚ እንታይ ኣለዎ? ወርቃዊ ነገር ትገብረሉ፣ ብሩራዊ ነገር ብሕቖኣ፣ ብቕድሚታ፣ ኣብ ኢዳ ከምዚ ትገብረሉ። እንድሕር ደኣ መልክዕ ደንጸባርቕ እንድሕር ደኣ ኣለዎ ኮይኑ፣ እዚ ሕጃብ እዚ ሕጃብ እቲ ረቢ ስብሓነሁ ወተዓላ ዝኣዘዞ ንሱ ተባሂሉ ኣይጽዋዕን እዩ። እንታይ ደኣ እዩ? ረቢ ስብሓነሁ ወተዓላ ነዚ ሕጃብ እዚ ኣዚዙና ዘሎ ንኽትክደን፣ ዓውራ ናታ ንኽትሽፍን፣ ወይ ድማ እቲ መዝሃር ናታ፣ እቲ ዚና ናታ፣ እቲ መልክዕ ናታ ንኽትሽፍን፣ ማሕረም ናታ ዘይኮኑ ሰባት ንኸይርእይዋ እዩ ረቢ ስብሓነሁ ወተዓላ ነዚ ሕጃብ እዚ ፈርዲ ገይርዎ። ስለዚ ኸኣ ካብዘን ዝጠቐስናየን ሸሞንተ ነገራት እዚኣተን እንድሕር ደኣ ወጻኢ ገይራ፣ እዛ ሰብ እዚኣ ጎደሎ ሕጃብ እያ ገይራ ዘላ። እንታይ ንብል ንሕና ማለት እዩ? ናብቲ ሙሉእ ረቢ ስብሓነሁ ወተዓላ ዝኣዘዘኪ ሕጃብ ናብኡ እተዊ፣ ምእንቲ ኣብ ረቢ ስብሓነሁ ወተዓላ ነጻ ክትወጺ ኣብ የውመል ቅያማ ኢልና ጻውዒት ነቕርበላ። نسأل الله سبحانه وتعالى أن يجعلنا ممن يستمعون القول ويتبعون أحسنه، إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا.